ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 14 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሚኒስትሪ ጉዳያት ወጻኢ ኣብ 13 ሰነ መበል 63 መዓልቲ ኣፍሪቃ ጸንቢሉ። ኣብ ዓሰብ ተሳታፍነት ደቂ ኣንስትዮ ኣብ ትምህርቲ ንምድንፋዕ ዋዕላ ተኻይዱ። ኣህጉራዊ መዓልቲ ልግሲ ደም ደረጃ ዓለምን ሃገርን ንመበል 21 ግዜ ተዘኪራ። ብሪጣንያ ናይ ነዳዲ መርከብ ሩስያ መትረብ እንግሊዝ ከም ዝሓዘት ቀዳማይ ሚኒስተር ኬር ስታርመር ኣፍሊጡ። ኣሜሪካን ህንድን ጎኒ ጎኒ እቲ ኣብ ፈረንሳ ዝካየድ ዓመታዊ ዋዕላ መራሕቲ ጉጅለ ሸውዓተ ንግዳዊ ዝርርብ ከም ዘካይዳ ተሓቢሩ። ኣብ ኢራን ንኣርባዕተ ዓበይቲ ባንክታት ዒላማ ዝገበረ ሳይበራዊ መጥቃዕቲ ከም ዝተኻየደ ተቓሊሑ። ሚኒስትሪ ጉዳያት ወጻኢ፣ ሚኒስትራት ዝርከብዎም ላዕለዎት ሰብ መዚ መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ካልኦት ዕዱማት ኣብ ዝተረኽብሉ ትማሊ 13 ሰነ መበል 63 መዓልቲ ኣፍሪቃ ጸንቢሎም። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ። ገረመስቀል ገረዝጊሄር ከቕርበልና እዩ። ፓላስ ኣብ ዝተኻየደ ጽምብል፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መደረ፣ መዓልቲ ኣፍሪቃ ኣብ ሃገርና፣ ኣፍሪቃ ሓደ ልቢ፣ ሓደ መሬት፣ ሓደ መጻኢ ብዝብል ቴማ፣ ንሓባራዊ መንነትና፣ ታሪኽና፣ ክብርታት ምሕዝነትና፣ ምቕሉል እንግዶትነትናን ሓድሕዳዊ ምትሕግጋዝናን ብዘንጸባርቕ ትሕዝቶ ትበዓል ከም ዘላ ጠቒሱ፣ ራእይ ጥምርቲ ብልጽግትን ሰላማዊትን ኣፍሪቃ ብዜጋታታ ብዝምራሕን ኣብ ኣህጉራዊ መድረኽ ብዝውከል ንጡፍ ሓይልን ክሰምር ከም ዝኽእል ገሊጹ። ሚኒስትር ዑስማን ኣስዒቡ፣ ኣህዛብ ኣፍሪቃ ምስ ሃብታም ጸጋታቶም ብድኽነት ይሳቐዩ፣ ግጭታት ድማ ህይወት ሰብ፣ ንዋትን ዕድላትን ናይዛ ኣህጉር የዕኑ ከም ዘሎ ብምሕባር፣ ብደረጃ ኣህጉር ገምጋም ህሉው ክውንነት ብምክያድ፣ ካብ ሽግራት ዘገላግልን ብሓባር ዝዋሳእን ስትራቴጂ ከም ዘድሊ ኣዘኻኺሩ። ሚኒስትር ዑስማን ብተወሳኺ፣ ኣብዚ ዓለማዊ ስርዓት ዝቕየረሉ ዘሎ ህሞት፣ ንጸጋታትን ስትራቴጂካዊ ዝምድናታትን ዝግበር ውድድር እናነሃረ ምምጽኡ፣ ክሊማዊ ምምዝባል፣ ስግኣት ህዝባዊ ጥዕናን ዘይምዕሩይነትን ዝኣመሰሉ ዓለማዊ ብድሆታት ድማ ዝተዋሃደ ፍታሕ ከም ዝጠልቡ ብምሕባር፣ ኣብ ከምዚ ኩነት ኣፍሪቃ ብመትከላውነት፣ ዲሲፕሊን ከምኡውን ንነዊሕ ብዝጥምት ሓባራዊ ራእይ ጸጋታታ ከተመሓድር እንተኽኢላ፣ ሓባራዊ ዕብየትን ዘላቒ ልምዓትን ከተረጋግጽ ከም እትኽእል ኣገንዚቡ። ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ሚስተር ፐርሴቨረንስ ሙዙቡሊ ኮምሻ ብወገኑ፣ መዓልቲ ኣፍሪቃ ልዕሊ ጽምብል ዝኸይድ ትርጉም ከም ዘለዎ ጠቒሱ፣ ሓባራዊ ጉዕዞናን መጻኢናን ንምርግጋጽን ብዛዕባ ኣህጉርና ንኸነስተንትን ዕድል ከም ዘርሑ ብምግላጽ፣ ኣፍሪቃ ኣብ ዓለማዊ መድረኽ ግቡእ ቦታኣ ክትሕዝ መትከላዊ ሽርክነት ከም ዘድሊ ኣነጺሩ። እዚ ከምዚ ኢሉ እንከሎ፣ ብምኽንያት መዓልቲ ኣፍሪቃ ሓባራዊ ዓውዲ ዘተ ከምኡውን ኣብ መንጎ ካብ ዲፕሎማሰኛታት ኤምባሲታትን ሃገራት ኣፍሪቃ ኣብ ኤርትራ ዝቖመት ጋንታን ጋንታ ኩዕሶ እግሪ ኣባላት ሚኒስትሪ ጉዳያት ወጻእን ኣብ ስታድዩም ኣስመራ ምሕዝነታዊ ግጥም ኩዕሶ እግሪ ተኻይዱ። ኣብ ዓሰብ ተሳታፍነት ደቂ ኣንስትዮ መኣዲ ትምህርቲ ንምድንፋዕ ዝዓለመ ናይ ክልተ መዓልታት ዋዕላ ተቓኒዑ። ወኪል ኤሪና ዒሰ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ተስፋዝጊ ከተቕርቦ እያ። ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ መስርሕ ምምሃርን ምስትምሃርን ንምሕያልን ተሳታፍነት ደቂ ኣንስትዮ ንምዕዛዝን ዝዓለመ ዋዕላ ብ10ን 11ን ሰነ ኣብ ከተማ ዓሰብ ወዲቡ። ሓላፊ እቲ ጨንፈር መምህር ፍስሃየ ኪዳነ ኣብ ዘስምዖ ቃል፣ ዕላማ ዋዕላ ኣብ ትምህርቲ ደቂ ኣንስትዮ ዛጊት ዝተዋህለለ ተመክሮታትን ዘጋጠመ ብድሆታትን ብምድህሳስ፣ ሓባራዊ መረዳእታ ንምፍጣር፣ ከምኡውን ኣብ መጻኢ ድርኺት ዝፈጥሩ እማመታትን ርእይቶታትን ንምቕራብ ከም ዝኾነ ኣብሪሁ። ነቲ ዋዕላ ዝደረኸ ቀንዲ ምኽንያት እናንቆልቆለ ዝመጽእ ዘሎ ተሳታፍነት ደቂ ኣንስትዮ ከም ዝኾነ ብምግላጽ፣ ድሕረ ባይታ ትምህርቲ ኣብቲ ዞባ፣ ጽልዋ ባህልን ልምድን ኣብ ትምህርቲ ደቂ ኣንስትዮ፣ ከምኡውን ተራ ምምሃር ደቂ ኣንስትዮ ኣብ ምውሓስ ጥዕና ሕብረተሰብ ብግቡእ ከም ዝፍተሽ ገሊጹ። ብመሰረት ዝቐረበ ጸብጻብ፣ ዝርግሐ ትምህርቲ ንምስፋሕ ብዝተገብረ ልዑል ጻዕሪ፣ ቁጽሪ ትካላት ትምህርቲ ምስ ናይ ቅድሚ ናጽነት ክነጻጸር እንከሎ፣ ቅድመ ትምህርቲ ብልዕሊ 7600 ሚእታዊት፣ መባእታ ብልዕሊ 430 ሚእታዊት፣ ማእከላይ ደረጃ ብ1000 ሚእታዊት፣ ካልኣይ ደረጃ ድማ ብ1600 ሚእታዊት እኳ እንተዓበየ፣ ተሳታፍነት ደቂ ኣንስትዮ ግን ምስ ዝርግሐ ክነጻጸር እንከሎ ኣዝዩ ትሑት ምህላዉ በሪሁ። ዓመታዊ ልዕሊ 18 ሚልዮን ናቕፋ ንመነባብሮ ወጻኢ ዝግበረለን ሰለስተ ኣሕደርትን 32 ሓውሲ ኣሕደርትን ኣብያተ ትምህርቲ ከም ዘለዋ፣ ብቐንዱ ድማ ተሳታፍነትን ቀጻልነትን ደቂ ኣንስትዮ ንምውሓስ ዝተኸፍታ ምዃነን ክግለጽ እንከሎ፣ ተጠቀምቲ ናይዚ ዕድል ዝኾና ደቂ ኣንስትዮ ግና ኣብ ኣሕደርቲ ኣብያተ ትምህርቲ 7.5 ሚእታዊት፣ ኣብ ሓውሲ ኣሕደርቲ ኣብያተ ትምህርቲ ድማ 25 ሚእታዊት ከም ዘሎ ተሓቢሩ። ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶም ኣብ ዝሃቦ ቃል፣ ምምሃር ጓል ኣንስተይቲ መሰረት ህንጸት ስልጡን ሕብረተሰብ ከም ምዃኑ መጠን፣ ተሳታፍነተን ምሕያል ሓላፍነት ናይ ኩሉ ዜጋ ስለ ዝኾነ ብውህደት ክስራሕ ጸዊዑ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ተሳተፍቲ ዋዕላ ዘርኣይዎ ንኡድ ተሳትፎ ነቲ ዛዕባ ንዝሃብዎ ኣቓልቦ ዝምስክር ከም ዝኾነ ብምግላጽ፣ ምምሃር ጓል ኣንስተይቲ ቁጠባዊ፣ ፖለቲካዊ፣ ማሕበራውን ካልእን መዳያት ስለ ዘለዎ፣ ተራ ወሰንትን ጸለውትን ኣካላት ክዓዝዝ ኣዘኻኺሩ። ኣብ መወዳእታ፣ ተራ ደቂ ኣንስትዮ ኣብ መስርሕ ምምሃርን ምስትምሃርን ንምሕያል፣ ንኣብነታውያን መምህራን ደቂ ኣንስትዮ ወረቐት ምስክር ተዓዲሉ። ካብ ዓመት 2004 ብደረጃ ሃገርን ዓለምን ክትዝከር ዝጀመረት ኣህጉራዊ መዓልቲ ልግሲ ደም፣ ብደረጃ ሃገር ትማሊ 13 ሰነ ኣብ ኣስመራ ኣዳራሽ ሃማደኤ ንመበል 21 ግዜ ተዘኪራ። ጋዜጠኛ እልልታ ሃብተማርያም ዘዳለወቶ ትሕዝቶ የስዕብ። 14 ሰነ ኣህጉራዊ መዓልቲ ልግሲ ደም፣ ብጠብታ ሰብኣውነት ደም ብምልጋስ ህይወት ነድሕን ብዝብል ቴማ፣ ብምትሕብባር ሃገራዊ ኣገልግሎት ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ብደረጃ ሃገር ንመበል 21 ግዜ ተዘኪራ። ኣብቲ ነቲ ዕለት ብዘንጸባርቕ ስነ ጥበባዊ መሰናድኦታት ዝማዕረገ ስነ ስርዓት፣ ጸሓፊ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ በረኸት ሞሳዝጊ ኣብ ዘስምዖ ቃል፣ እዛ ዕለት ወለንታውያን ለገስቲ ደም ህይወት ንምድሓን ብዝወስድዎ ሕልናዊ ተበግሶ ዝምጎሱላ፣ ኣብ ወለንታዊ ልግሲ ደም ንዘይተጸንበሩ ዜጋታት ድማ ዕድመ ዝቐርበላ ከም ዝኾነት ገሊጹ። ሜዲካል ዳይሬክተር ሃገራዊ ኣገልግሎት ባንክ ደም ኤርትራ ዶክተር ዮሃንስ ተኸስተ ብወገኑ፣ ቀንዲ ዕላማ ሃገራዊ ኣገልግሎት ባንክ ደም ኤርትራ እኹልን ውሑስን ደም ኣኪብካ፣ ንኹለን ሆስፒታላት ሃገርና ውሑስ ደምን ውጽኢት ደምን ብምቕራብ፣ ስንክልናን ሞትን ምጉዳል ከም ዝኾነ ብምሕባር፣ እናበረኸ ዝመጸ ንቕሓት፣ ዓመታዊ ልዕሊ 15,000 ከረጺት ደም ኣብ ዝእከበሉ ደረጃ ተበጺሑ ከም ዘሎ ኣብሪሁ። ንቤት ጽሕፈት ዓለማዊ ውድብ ጥዕና ኣብ ኤርትራ ወኪሉ ቃል ዘስምዐ ኣቶ እዮብ ፍረዝጊ ድማ፣ ብደረጃ ዓለም ኣብ መጀመርያ 2000 ዓመተ ምህረት ኣስታት 2.2 ሚልዮን ዝነበረ መጠን ልግሲ፣ ኣብ 2023 ናብ 7 ሚልዮን ከም ዝዓበየ ብምጥቃስ፣ ካብ 10 ልግሲ ደም እቲ ሸውዓተ ብነጻ ዝርከብ ምዃኑ ኣዝዩ ዘተባብዕ ከም ዝኾነ ሓቢሩ። ኣብቲ ዕለት ንተሳታፍነት ደቂ ኣንስትዮ ኣብ ወለንታዊ ልግሲ ደም ዝገልጽ መብርሂ ብሓላፊት ሃማደኤ ዞባ ማእከል ወይዘሮ ኣለም በላይ ቀሪቡ። ኣብ መወዳእታ ኣብ ዝተወደበ ውድድር ሓፈሻዊ ፍልጠት ንዝተዓወቱ ሽልማት፣ ንኣብነታውያን ለገስቲ ደም ድማ ናይ ምስጋና ወረቐት ተዓዲሉ። 14 ሰነ ኣህጉራዊ መዓልቲ ልግሲ ደም ካብ 2004 እያ ብደረጃ ሃገርን ዓለምን ንመበል 21 ግዜ ትዝከር ዘላ። መዛዘሚ ስነ ስርዓት መበል 13 ዓመታዊ ፌስቲቫል ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብ12 ሰነ ኣብ ኣስመራ ቀጽሪ እቲ ኮሌጅ ተኻይዱ። እቲ ፌስቲቫል ብመልክዕ ውድድር ንሽዱሽተ ኣዋርሕ ዝቐጸለ፣ ኣብ ትምህርቲ፣ ባህልን ስፖርትን ዘተኮረ መሰናድኦታት ከምኡውን ምርኢት ቅዲ ኣልባሳትን ገስጋስ ሕክምናዊ ትምህርትን ዘንጸባርቕ እዩ ነይሩ። ዲን ናይቲ ኮሌጅ ዶክተር የማነ ስዩም ኣብ ዝሃቦ ቃል፣ እቲ ፌስቲቫል ዓቕምን ንቕሓትን ተምሃሮ ብምብራኽ ተወዳዳርነቶም ንምዕባይ ዝሕግዝ፣ ባህሎምን መንነቶምን ዝፈልጡሉን ዝዕቅቡሉን መኣዲ ዝፈጥር፣ ከምኡውን ናይ ምምርማርን ፈጠራን ብቕዓቶም ዘዕቢ ስለ ዝኾነ ኣገዳስነቱ ልዑል ምዃኑ ገሊጾም። ሓላፊ ሃማመተ ኣብቲ ኮሌጅ መንእሰይ ኣብርሃለይ ኣሰፋው ብወገኑ፣ ፈስቲቫል ኮሌጃት ኣብ ኣካላውን ኣእምራውን ዕብየት ተምሃሮ ንዘለዎ ተራ ብምጥቃስ፣ በብዓመቱ እናሰፍሐ ዝመጽእ ዘሎ ትሕዝቶ ናይዚ መርኣያ ከም ዝኾነ ከዓ ሓቢሮም። ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ሓላፊት ክፍሊ ምክትታል ዞባታት ሄለን ኣሚነ ድማ፣ ፈስቲቫል ሓደ ካብቶም ማሕበር ምስ ኮሌጃት ብምውሃድ ዘካይዶ መደባት ምዃኑ ብምጥቃስ፣ ዝቐረበ ትሕዝቶ ንብቕዓት ተምሃሮ ዘንጽባርቕ ከም ዝኾነ ብምግላጽ፣ ደገፍ ናይ ስራሕ መሻርኽቲ ክዓዝዝ ጸዊዓ። ኣብ መወዳእታ ብውልቅን ብጉጅለን ዝተዓወቱ ሽልማት ክዕደል እንከሎ፣ ተምሃሮ ዓውደ ትምህርቲ መድሃኒት ጎብለል ብምዃን ተሸሊሞም። ኣብቲ ዕለት ብደራስን ተመራማሪ ታሪኽን ኣቶ ኣለም ሰገድ ተስፋይ ኣብ ኣገዳስነት ታሪኽ ኣብ ሕብረተሰብ ዘተኮረ ሰሚናር ተኻይዱ። ኣብ ንኡስ ዞባ ጋላ ነፍሒ ምሕያል ውዳበ መንእሰያት ዋሕስ ሃገር ብዝብል ቴማ ካብ ዝሓለፈ ወርሒ ሚያዝያ ኣብ 17 ምምሕዳራት ከባቢ ክካየድ ዝጸንሐ ቅነ ውዳቤታት መንእሰያት ትማሊ 13 ሰነ ብውዕውዕ መንፈስ ተዛዚሞም። እቲ ቅነ ስነ ጥበባውን ፍልጠት ጠቀስን ውድድራት፣ ምርኢት ምህዞ፣ ሰንዓን ቅብኣን፣ ድኮና፣ ያታዊ ኣባይትን መነባብሮን፣ ካብ 100 ክሳብ 200 ዓመታት ዕድመ ዘሎ ያታዊ ንብረትን ሃይማኖታዊ መጻሕፍትን፣ ባህላዊ ንዋት፣ ምህርቲ ኣሕምልትን ዘራእትን፣ ከምኡውን ምትብባዕ ብሉጻት ተምሃሮ ዘጠቓልል ነይሮም። ሓላፊ ጨንፈር ሃማመተ ዞባ ማእከል ኣቶ ሳምሶን ክፍለ ብዘስምዖ ቃል፣ እቲ ዕላማ ውዳበ መንእሰያት ካብ ደረጃ ምምሕዳራት ከባቢ ብምሕያል፣ ስፖርታዊ፣ ባህላውን ትምህርታውን ውድድራት ብምስራዕ ናይ ውድድር መንፈሶምን ብቕዓቶምን ከም ዝዓቢ ምግባር ከም ዝኾነ ሓቢሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስ ብወገኑ፣ ቅነ ውዳቤታት ብሃገራውነቱ ዝልለ፣ ፍትወት ስራሕን ትምህርትን ዝውንን፣ ከምኡውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምኹስኳስ ኣገዳሲ ተራ ከም ዘለዎ ብምጥቃስ፣ ምምሕዳር ንኡስ ዞባ ካብኡ ዝሕተት ከም ዘማልእ ኣረጋጊጾም። ኣብቲ ዕለት ንዕዉታት ምምሕዳራት ከባቢ፣ ዓድታትን ተምሃሮን ሽልማት ተዓዲሎም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ እቲ መደብ ኪንዮቲ ውድድራዊ ሸነኹ ሞራል ብሉጻት ተምሃሮ ብምብራኽ ነቶም ኣብ ስነ ጥበብን ምህዞን ዝነጥፉ ዝንባሌኦም ከማዕብሉ ዝሕግዝ መድረኽ ስለ ዝኾነ፣ ምምሕዳር ዞባ ማእከል ብዝተወደበ መልክዕ ከም ዝሰርሓሉ ቃል ኣትዩ። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ እዩ። ንምክትታልኩም ከኣ ደጊመ ብኽብሪ ዕድም። ሰራዊት ብሪጣንያ ብዘካየዶ ስርሒት ባንዴራ ካሜሩን ዝሰቐለት ናይ ነዳዲ መርከብ ሩስያ ኣብ መትረብ እንግሊዝ ከም ዝሓዘ ቀዳማይ ሚኒስተር ኬር ስታርመር ኣፍሊጦም። ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ቀዳማይ ሚኒስተር ስታርመር እቲ ስርሒት ንሩስያ ተወሳኺ ስዕረት፣ ነቶም ንኲናት ኣብ ልዕሊ ዩክሬን ዘጋድዱ ዘለዉ ወገናት ከኣ ክሕብኡ ከም ዘይክእሉ ዘዘኻኽር ከም ዝኾነ ሓቢሮም። ሚኒስትሪ ምክልኻል ብሪጣንያ ብወገኑ፣ እታ መርከብ ሩስያ ክነሳ ናይ ካልእ ሃገር ባንዴራ ብምንብልባል ነቲ ኣብ ልዕሊ ሩስያ ዝጸንዐ ኣህጉራዊ እገዳ ከም ዝጠሓሰት ከሲሱ ኣሎ። እቲ 6 ሰዓታት ዝወሰደ ስርሒት ብፍሉያት ኮማንዶ ሓይሊ ባሕሪ ብሪጣንያ ከም ዝተኻየደን ብሄሊኮፕተራት ናይ ስለያ ነፈርትን መራክብ ኲናትን ዝተደገፈ ከም ዝነበረን ዝሓበረ እቲ ሚኒስትሪ፣ እታ መርከብ ናብ ደቡባዊ ገማግም ባሕሪ ብሪጣንያ ከም እተወስደትን ኣብ ትሕቲ ምክትታል ከም እትጸንሕን ከኣ ገሊጾም። እታ መርከብ 101,400 ቶን ነዳዲ ጽዒና ካብ ሩስያ ናብ ግብጺ ትጓዓዝ ከም ዝነበረት እዩ ዝቃላሕ ዘሎ። ኣብ መጀመርያ ናይዚ ወርሒ እዚ እውን ሓይሊ ባሕሪ ፈረንሳ ምስ ብሪጣንያ ብምትሕብባር ካብ ገማግም ባሕሪ ሃገሩ ኣስታት 740 ኪሎ ሜትር ርሒቓ ኣብ ኣህጉራዊ ማያት እትጓዓዝ ንዝነበረት ንግዳዊት መርከብ ሩስያ ከም ዝሓዘ ዝዝከር እዩ። መንግስቲ ሩስያ፣ ፈረንሳን ብሪጣንያን ናይ ነዳዲ መርከብ ሃገሩ ኣብ ኣትላንቲካዊ ውቅያኖስ ንምሓዝ ንዝወሰድኦ ስጉምቲ ኣህጉራዊ ሽፍትነት ክብል እዩ ብትሪ ኮኒንዎ። ፕሬዚደንት ዶናልድ ትራምፕን ቀዳማይ ሚኒስተር ህንዲ ናሬንድራ ሞዲን ጎኒ ጎኒ እቲ ካብ 15 ክሳብ 17 ሰነ ኣብ ፈረንሳ ዝካየድ ዓመታዊ ዋዕላ መራሕቲ ጉጅለ ሸውዓተ ንግዳዊ ዝርርብ ከም ዘካይዱ ተሓቢሮም። ይኹን እምበር ኣብቲ ዋዕላ ኣብ ናይ መወዳእታ ንግዳዊ ስምምዕ ክብጻሕ ትጽቢት ከም ዘይግበር ሰበ ስልጣን ኣሜሪካ ገሊጾም ኣለዉ። ኣብ ኣጠቓላሊ ንግዳዊ ስምምዕ ንምብጻሕ ተወሳኺ ቴክኒካዊ ዘተ ከም ዘድሊ ዝጠቐሱ እቶም ሰበ ስልጣን፣ ወኪል ንግድ ኣሜሪካ ጃሚሰን ግሪር ድሕሪ ምዝዛም እቲ ዋዕላ ናብ ህንዲ ከም ዝጓዓዝ ብተወሳኺ ሓቢሮም። ሚኒስተር ንግድ ህንዲ ፒዩሽ ጎየል ኣብ ዝሓለፈ ሰሙን ቀዳማይ መድረኽ ናይቲ ንግዳዊ ስምምዕ ክሳብ ፍርቂ ወርሒ ሓምለ 2026 ክዛዘም ተስፋ ከም ዘለዎ ኣሚቱ ነይሩ። ኣሜሪካን ህንድን ኣብ ዝሓለፈ ዓመት ንግዳዊ ምልውዋጥ ብዓይነትን መጠንን ንምስፋሕ፣ ወፍሪ ንምዕባይን መጠን ቀረጽ ንምጉዳልን ኣብ ዘኽእል ምርድዳእ ከም ዝበጽሓ ጸብጻባት የረድኡ። ብመሰረት እቲ ምርድዳእ ከኣ ህንዲ ንመጠን ቀረጽ እታው ፍርያት ኢንዳስትሪን ሕርሻን ኣሜሪካ ከተጉድሎ ወይ እውን ጠቕሊላ ክትስርዞ እያ። ኣሜሪካ ብወገና ኣብ ልዕሊ ዝተወሰነ ፍርያት ህንዲ ተመሳሳሊ ስጉምቲ ከም ትወስድ ተገሊጹ ኣሎ። እቲ ስምምዓት ተግባራዊ ምስ ዝኸውን ኣብ ምዕባል ንግዳዊ ዝምድነአን እወታዊ ተራ ከም ዝህልዎ እዩ ዝእመት። ኣብ ዓመተ 2025 መጠን ንግዳዊ ምልውዋጥ ኣሜሪካን ህንድን ኣስታት 150 ቢልዮን ዶላር ምንባሩ ጸብጻባት የረድኡ። ኣብ ኢራን ንኣርባዕተ ዓበይቲ ባንክታት ዒላማ ዝገበረ ሳይበራዊ መጥቃዕቲ ከም ተኻየደ ተቓሊሑ። እዚ መጥቃዕቲ እዚ ኣብቲ ኣርባዕቲአን ባንክታት ዝጥቀማሉ ሓባራዊ ትሕተ ቅርጺ መራኸቢታት ከም ተኻየደ ብዝተወስደ ናይ ምክልኻል ስጉምትታት ግና ኣብ ትሕቲ ቁጽጽር ከም ዝኣተወ ሰበ ስልጣን ኢራን ገሊጾም። በቲ መጥቃዕቲ ውልቃዊ ሓበሬታን ሰነዳትን ዓማዊል ከም ዘይተሰርቀን ከም ዘይተደምሰሰን ብምርግጋጽ፣ ኣገልግሎት ናይተን ባንክታት ናብ ንቡር ንምምላስ ጽገና ይካየድ ከም ዘሎ ብተወሳኺ ኣነጺሮም። እቲ መጥቃዕቲ ብመን ከም ዝተኻየደ እኳ እንተዘይተገልጸ፣ ብላክ ወልቭስ ዝተባህለ ጉጅለ ሰርሰርቲ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓላፍነት ወሲዱ ኣሎ። ኣብ ኢራን መጥቃዕትታት ሳይበር ክፍጸም እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ መንግስቲ ኢራን ንእስራኤል ብተደጋጋሚ መጥቃዕትታት ሳይበር ክወቅስ ከም ዝጸንሐ የረድኡ። ኣብ ጃፓን ብቀዳመይቲ ሚኒስተር ሳናይ ታካይቺ ዝምራሕ መንግስቲ ንዝኽተሎ ዘሎ ወተሃደራዊ ፖሊሲ ዝቃወም ሰላማዊ ሰልፊ ትማሊ 13 ተኻይዱ። ኣብ ከተማ ቶክዮ ዝተኣኻኸቡ ሰልፈኛታት ንሰላማዊ ቅዋም ጃፓን ብምቕያር ወተሃደራዊ ዓቕሚ ንምዕባይን ኣብ ሰደድ ኣጽዋር ንዓመታት ዝጸንሐ እገዳ ንምፍዃስን መንግስቲ ንዝወስዶ ዘሎ ስጉምቲ ብትሪ ኮኒኖሞ። ብዘይካዚ ሰልፈኛታት መንግስቲ ጃፓን ንወተሃደራዊ ጽላት ዝሰልዖ ገዚፍ ባጀት ሓደገኛ ስጉምቲ ከም ዝኾነ ስግኣቶም ገሊጾም ኣለዉ። ኣብታ ሃገር ኣብ ዝሓለፈ ወርሒ ሚያዝያ ተመሳሳሊ ሰላማዊ ሰልፊ ምክያዱ ዝዝከር እዩ። ቀዳማይ ሚኒስተር ጃፓን ኣብ ዞባ ኢንዶ ፓሲፊክ ብሰንኪ ተፈጢሩ ዘሎ ጸጥታውን ወተሃደራውን ዘይርግኣት ክስዕብ ዝኽእል ስግኣት ንምምካት ወተሃደራዊ ዓቕሚ ሃገራ ብዓይነትን መጠንን ንምዕባይ ቀዳምነት ሂባ ከም ትሰርሕ እያ ክትገልጽ ጸኒሓ። ጃፓን ወተሃደራዊ ዓቕማ ንምዕባይ እትወስዶ ዘላ ስጉምቲ ሩስያን ቻይናን ካብ ዝርከበአን ሃገራት ናይቲ ዞባ ተሪር ተቓውሞን ኩነኔን ይገጥሞ ከም ዘሎ ከኣ ጸብጻባት ይሕብሩ። እታ ሃገር 11 ዘመናውያን መራክብ ኲናት ንኣውስትራልያ ክትሸጠላ ዘኽእል ናይ 7 ቢልዮን ዶላር ወተሃደራዊ ውዕል ኣብ ዝሓለፈ ወርሒ ሚያዝያ ከም ዝኸተመት ዝዝከር እዩ። መንግስቲ ሰሜን ኮርያ፣ ኣሜሪካ ንደቡብ ኮርያ ዘመናዊ ሚሳይላትን ተዛመድቲ ወተሃደራዊ ንዋትን ክትሸጠላ ንዝወሰደቶ ውሳኔ ብትሪ ኮኒንዎ። ዝተገልጸ ቤት ጽሕፈት ጉዳያት ወጻኢ ኣሜሪካ ንደቡብ ኮርያ ናይ 300 ሚልዮን ዶላር ኣጽዋር ንምሻጥ ዘኽእል ውዕል ኣብ ዝሓለፈ ቀረባ መዓልታት ድሕሪ ምጽዳቑ እዩ። እቲ መሸጣ ካብ ነፈርቲ ዝትኮስ 70 ዘመናዊ ናይ ማእከላይ ርሕቀት ሚሳይላትን ካልእ ወተሃደራዊ ንዋትን የጠቓልል። ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ፣ እቲ ውሳኔ ኣብ ሓውሲ ደሴት ኮርያ ተኸሲቱ ንዘሎ ወጥሪ መሊሱ ዘኽርር ምዃኑ ኣጠንቂቑ ኣሎ። ሰሜን ኮርያ ክመጽኣ ንዝኽእል ስግኣት ንምምካት ወተሃደራዊ ዓቕማ ብቐጻሊ ከም ተዕብዮ እቲ ሚኒስትሪ ብተወሳኺ ሓቢሩ። መንግስቲ ሰሜን ኮርያ ንወተሃደራዊ ምትሕብባርን ልምምድን ኣሜሪካን ደቡብ ኮርያን ካብ ምድላዋት ንኲናት ፈልዩ ከም ዘይርእዮ እዩ ብተደጋጋሚ ክሕብር ጸኒሑ። ኣሜሪካ ከም ኣካል ናይቲ ህላዌ ኣብ ዞባ ኤስያ ንምስፋሕን ጸጥታ መሻርኽታ ንምውሓስን እተካይዶ ምንቅስቓሳት፣ ኣብ ደቡብ ኮርያ ታድ ዝተሰምየ ስርዓተ መከላኸሊ ሚሳይል ዝርከቦ ዘመናዊ ኣጽዋር ከም ዘዋደደት ዝፍለጥ እዩ። ቅልውላው ሓውሲ ደሴት ኮርያ ኣብ ዘተ ክዓርፍ ዕድላት እኳ እንተሎ፣ ምትእትታው ኣሜሪካ ነቲ ኩነታት ካልእ ኣንፈት ከም ዘትሓዞ ናይ ቀረባ ተዓዘብቲ ይሕብሩ። ፕሬዚደንት ዶናልድ ትራምፕ ሰራዊት ኣሜሪካ ብዘካየዶ ናይ ኣየር መጥቃዕቲ መራሒ ናይቲ ብትርን ዳኣሮጋ ዝፍለጥ ጉጅለ ገበነኛታት ቬንዙዌላ ከም ተቐትለ ኣፍሊጡ። ስርሒት ብደቡባዊ እዝ ኣሜሪካን ምትሕብባር ቬንዙዌላን ከም ተኻየደ ፕሬዚደንት ትራምፕ ሓቢሩ ኣሎ። ሚኒስትሪ መራኸቢታት ቨንዙዌላ ብወገኑ፣ እቲ ስርሒት ኣብ ደቡባዊ ምብራቕ ሃገሩ ከም ዝተኻየደን ብዝተራቐቐ ቴክኖሎጂን ምልውዋጥ ስለያዊ ሓበሬታን ዝተደገፈ ምንባሩን ከኣ ገሊጾም። ኣብ መንጎ ሓይልታት ጸጥታን ኣባላትን ናይቲ ጉጅለን ሓያል ምልውዋጥ ተኹሲ ከም ዝተኻየደ እውን እቲ ሚኒስትሪ ብተወሳኺ ኣነጺሮም። ትሬን ደ ኣራጓ ኣብ ውሽጢ ኣብያተ ማሕቡስ ቬንዙዌላ ዝተመስረተ፣ ኣብ ዘይሕጋዊ ምስግጋር ሰባትን ዕጸ ፋርስን ዝተዋፈረ ጉጅለ ገበነኛታት ኮይኑ፣ ኣብዚ እዋን እዚ ናብ መላእ ላቲን ኣሜሪካን ሕቡራት መንግስታት ኣሜሪካን ዝተዘርግሐ መርበባትን ልዕሊ 7000 ኣባላትን ኣለዎም። ምምሕዳር ፕሬዚደንት ዶናልድ ትራምፕ ዳግማይ ናብ ስልጣን ድሕሪ ምምላሱ፣ ነቲ ጉጅለ ኣብ ዝርዝር ሽበራውያን ከም ዘእተዎን ኣብ ልዕሊ መራሕቱ እገዳ ከጽድቕ ከም ዝጸንሐን ከኣ ጸብጻባት ይሕብሩ። ሰራዊት ናይጄርያ ኣብ ዝሓለፈ ዓመት ብዘካየዶ ስርሒት 13,000 ሽበራውያን ከም ዝቐተለን ከም ዘቑሰለን ፕሬዚደንት ናይጄርያ ቦላ ቲኒቡ ኣፍሊጡ። ፕሬዚደንት ቲኒቡ ብ12 ሰነ ብዝሃቦ መግለጺ፣ ኣብ ዓመት 2023 ስልጣን ካብ ዝሕዝ ንደሓር ብሽበራዊ መጥቃዕትታት ናይ ዝሞቱ ሰባት ቁጽሪ ብ81 ሚእታዊት ከም ዝጎደለ ሓቢሮም። ብዘይካዚ 124,000 ዕጡቓትን ስድራ ቤታቶምን ብወለንትኦም ዕጥቆም ከም ዘውረዱን ናብ ሕብረተሰብ ከም ዝተጸንበሩን ፕሬዚደንት ናይጄርያ ገሊጹ ኣሎ። ሰራዊት ናይጄርያን ኣሜሪካን ብ15 ግንቦት ናይዚ ዓመት እዚ ብሓባር ብዘካየድዎ ስርሒት፣ ላዕለዋይ ኣዛዚ ዳዕሽ ዝርከቦም ሓያሎ ሽበራውያን ከም ዝተቐትሉ ዝዝከር እዩ። ኣብ ሰሜናዊ ምብራቕ ናይጄርያ ካብ ዓመት 2009 ብዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ከም ዝተቐትሉን ልዕሊ 2 ሚልዮን ከም ዝተመዛበሉን ይጥቀስ። ዜናታት ንምዝዛም ኣርእስቲ ዜና ክደግመልኩም። ሚኒስትሪ ጉዳያት ወጻኢ ብ13 ሰነ መበል 63 መዓልቲ ኣፍሪቃ ጸንቢሉ። ኣብ ዓሰብ ተሳታፍነት ደቂ ኣንስትዮ ኣብ ትምህርቲ ንምድንፋዕ ዋዕላ ተኻይዱ። ኣህጉራዊ መዓልቲ ልግሲ ደም ብደረጃ ዓለምን ሃገርን ንመበል 21 ግዜኣ ተዘኪራ። ብሪጣንያ ናይ ነዳዲ መርከብ ሩስያ ኣብ መትረብ እንግሊዝ ከም ዝሓዘት ቀዳማይ ሚኒስተር ኬር ስታርመር ኣፍሊጡ። ኣሜሪካን ህንድን ጎኒ ጎኒ እቲ ኣብ ፈረንሳ ዝካየድ ዓመታዊ ዋዕላ መራሕቲ ጉጅለ ሸውዓተ ንግዳዊ ዝርርብ ከም ዘካይዳ ተሓቢሩ። ኣብ ኢራን ንኣርባዕተ ዓበይቲ ባንክታት ዒላማ ዝገበረ ሳይበራዊ መጥቃዕቲ ከም ተኻየደ ተቓሊሑ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።